ናይጄርያ በሃገራ ዝርከብ ናይ ደቡብ አፍሪካ አምባሳደር ፀዊዓ ኣብ ዝቐረበ እዋን ኣብ ልዕሊ ዜጋታታ ኣብ ደቡብ አፍሪካ ዝተፈጸመ መጥቃዕታ መልኪታ ከም ዝተዘራረበት ተገሊጹ። ናይጄርያ በቲ ኣብ ደቡብ አፍሪካ ኣብ ልዕሊ ዜጋታታ ዝተፈጸመ በደላት ዓሚቕ ስክፍታ ሓዲርዋ ከም ዘሎ ብምሕባር እቲ ጉዳይ ንዝምድና ክልቲአን ሃገራት ክሃስዮ ከም ዝኽእል ገሊጻላ። ምስ ናይ ደቡብ አፍሪካ አምባሳደር ከዓ ዝርርብ ከተካይድ ኮይና እቲ ዝርርብ ድማ ኣብ ዝቀረበ እዋን ብጸረ ስደተኛታት ደቡብ አፍሪካውያን ጉጅለታት ዝተኻየደ ተቃውሞን ኣብ ልዕሊ ዜጋታት ናይጄርያ ዝተፈጸመ ግህሰትን ኣብ ልዕሊ ትካላቶም ዝፍጸም ዘሎ መጥቃዕትን ዘተኮረ ክኸውን ምዃኑ ተነጊሩሎ። ናይ ደቡብ አፍሪካ ማዕከናት ዜና ከም ዝሓበሮ ኣብ ዝሓለፈ ሰሙናት ብውሕዱ ክልተ ናይጄርያውያንን 4 ኢትዮጵያውያንን ከም ዝተቆትሉ እዮም ዝገልጹ። ማዕረ ማዕሪኡ ድማ ኣብ ልዕሊ ዜጋታት ካልኦት ሃገራት ኣፍሪቃ እውን መጥቃዕቲ ተፈጺሙ እዩ። ዝፍለጥ ካብ ካልእ ክፋል ኣህጉር ኣፍሪቃ ዝመጹ ብርክት ዝበሉ ስደተኛታት ስራሕ ንምድላይ ናብ ደቡብ አፍሪቃ ዝኣትዉ ኮይኖም ብተደጋጋሚ ድማ ኣብ ደቡብ አፍሪቃ ጸረ አፍሪቃውያን ስደተኛታት ተቃውሞታት ክግበርን ኣብ ልዕሊ አፍሪቃውያን ስደተኛታት መጥቃዕቲ ክግበርን ተራእዩ ይፈልጥ እዩ። ፕሬዚደንት ደቡብ አፍሪቃ ሲሪል ራማፎሳ ነቲ መጥቃዕትታት ብምኹናን ወጻእተኛታት ሕጊ ናይቲ ሃገር ከኽብሩ ኣለዎም ኢሉ። እቶም ኣብ ልዕሊ አፍሪቃውያን ስደተኛታት መጥቃዕትታት ዝፍጽሙ ዘለዉ ገለ ደቡብ አፍሪቃውያን ወጻእተኛታት ብዘይ ሕጋዊ መንገዲ ናብቲ ሃገር ይኣትዉ ኣለዉ፣ ካብ ደቂ ሃገር ስራሕ ይምንጥሉ፣ ምስ ገበን ብዝተሓዝ ድማ ብፍላይ ምስ ዘይ ሕጋዊ ምስጋር ዕፀ ፋርስ ርክብ ኣለዎም ክብሉ ክኸሱ እዮም ጸኒሖም። ካብዚ ብዝብጋስ ድማ እዞም ጸረ ስደተኛታት ዝኾኑ ጉጅለታት ደቡብ አፍሪቃ ካብቲ ኣብ ጎደናታትን ኣብ ትካላት ስራሕ ስደተኛታትን ዝገብርዎ መጥቃዕትን ተቃውሞታትን ክሳብ ኣብ ኣፍደገ ሆስፒታላትን ኣብያተ ትምህርትን ደው ብምባል ስደተኛታት ደቆም ንኸይእትዉ ክኽልክሉ ተራእዮም እዮም። ኣብ ዝሓለፈ ሰሙን ኣብ ርእሰ ከተማ ፕሪቶሪያ ኣብ ዝተኻየደ ናይ ተቃውሞ ሰልፊ ኣብታ ከተማ ብዝተፈላለየ ንግዲ ዝተዋፈሩ ወጻእተኛታት ንግዳዊ ንጥፈታቶም ክዓጽኡ ተገዲዶም ነይሮም እዮም። ናይጄርያ ከዓ ነዚ ኣብ ደቡብ አፍሪካ ኣብ ልዕሊ ዜጋታታ ዝወርድ ዘሎ በደላት ብምቅዋምያ ንኣምባሳደር ደቡብ አፍሪካ ኣብ ሃገራ ብምጽዋዕ ከተዘራርቦን ከላ ንርክብ ደቡብ አፍሪቃን ናይጄርያን ድማ ክጎድእ ይኽእል እየ ብምባል እውን ገሊጻላ። ኬንያ ናብ ሃገራ ዝኣትዉ ብዙሕ ስደተኛታት ብዝምልከት ወፂኡ ብዘሎ ጸብጻብ ኣብ ዓመተ 2025 ብዝሕ ናብ ኬንያ ዝኣትዉ ቁጽሪ ኤርትራውያን ስደተኛታት ብዕስፊ ከም ዘየደ ተገሊጹ። ኬንያ ኣብ ብዝሕ ናብ ሃገራ ዝኣትዉ ስደተኛታት ወሰኽ ትርኢ ከም ዘላ ዝተገለጸ ኮይኑ ኣብ ብዝሕ ናብቲ ሃገር ዝኣትዉ ኤርትራውያን ስደተኛታት ድማ ዕስፊ ከም ዘየደ ተሓቢሩ ዘሎ። ብመሰረት እቲ ወፂኡ ዘሎ ጸብጻብ ድማ ናብ ኬንያ ካብ ኤርትራ ዝመጹ ስደተኛታት ኣብ ዓመተ 2024 3259 ዝነበረ ቁጽሮም ኣብ ዓመተ 2025 ግን ብ99.8 ሚእታዊት ዛይዱ ማለት ዳርጋ ዕጽፊ ኮይኑ 7839 ከም ዝበጽሐ ተገሊጹሎ። ብሓፈሻ ኬንያ ኣብዚ እዋን ናብቲ ሃገር ዝኣትዉ ብዙሕ ስደተኛታት ቁጽሮም እንዳዘየደ ይመጽእ ከም ዘሎን ብድምር ድማ ኣብቲ ሃገር ተመዝገቡ ስደተኛታት ኣብ ዓመተ 2021 540,068 ዝነበረ ኣብ ዓመተ 2025 835,793 ከም ዝበጽሐ ተገሊጹ። ወላውን ኣብ ዓመተ 2025 ብዝሕ ናብ ኬንያ ዝኣተዉ ስደተኛታት ናይ ኤርትራውያን ስደተኛታት ቁጽሪ ብዕስፊ እንተዘየደ ብሓፈሻ ግን ናብ ኬንያ ካብ ዝኣትዉ ስደተኛታት ናይ ዝተፈላለየ ሃገራት ብቁጽሪ ናይ ሶማል ስደተኛታት ዝበዝሑ ምዃኖም ኣብቲ ወፂኡ ዘሎ ጸብጻብ ተሓቢሩሎ። ድሕሪ ናይ ሶማል ስደተኛታት ድማ ካብ ደቡብ ሱዳን ናብ ኬንያ ዝተሰደዱ ቁጽሪ ስደተኛታት ብኻልኣይ ደረጃ ተቐሚጡ ምህላው እውን ተገሊጹ። ድሕሪ ናይ ሶማልን ደቡብ ሱዳንን ስደተኛታት ካብ ዴሞክራሲያዊት ሪፓብሊክ ኮንጎ ዝመጹ ስደተኛታት፣ ካብ ኢትዮጵያ ዝመጹ ስደተኛታት ከምኡ ድማ ካብ ብሩንዲ ዝመጹ ስደተኛታት ድማ ብቅደም ተኸተል ክሳብ 50 ደረጃ ተቐሚጦም እዮም ዘለዉ። ፕሬዚደንት ታይዋን ላይ ቺንግተ ቻይና ገለ ሃገራት ኣፍሪቃ እቲ ፕሬዚደንት ብልዕሊ ክልል ኣየረን ንኸይበርር ደው ንኸብላ ጸቕጢ ድሕሪ ምግባራ መገሽኡ ከም ዝተሰረዘ ተገሊጹ ድሕሪ ምጽንሑ ድሕሪ ሒደት መዓልታት ናብ ኣፍሪቃዊት ሃገር እስዋቲኒ ዑደት ኣካይድሎ። ከም ዝፍለጥ እስዋቲኒ ኣብ ኣፍሪቃ እታ እንኮ ምስ ታይዋን ቀጥታዊ ዲፕሎማስያዊ ርክብ ዘለዋ ሃገር ኮይና ኣብ ኣፍሪቃ ድማ ቻይና ንብሙሉእን ሃገራት ኣፍሪቃ ደገፍ ኣብ እትገብረሉ ከምኡውን ናይ ናጻ ቀረጽ ዕድላት ኣብ እትኸፍተሉ ንሃገረ እስዋቲኒ ግን ካብዚ
ዕድላት ትግልለያ ድሮውን ቻይና ንዑደት ናይዘናይ ታይዋን ፕሬዝደንት ናብ እስዋቲኒ ነቂፋተ እያ ዘላ ፕሬዝደንት ታይዋን ላይ ቺንግተ ናብ እስዋቲኒ ኣብ ዝበፅሓሉ ብቐዳማይ ሚኒስተር እስዋቲኒ ሩሰል ድላሚኒ ናይ ምቕባል ስነ ስርዓት ዝተገብረሉ ኮይኑ ምስ ንጉስ እቲ ሃገር ምስ ዋቲ ሰለስተ ድማ ተራኺቡ ዝተፈላለየ ስምምዕ ድማ ክፍርም ምዃኑ ተገሊጹሎ ኣሜሪካ ነዚ ጉዕዞ ናይዘናይ ታይዋን ፕሬዝደንት ፖለቲካዊ መልክዕ ክሕዝ ዘይብሉ ልሙድ መገሻይ ብምባል ንናይ ቻይና ተቃውሞ ነፂጋቶ እያ ዘላ ከም ዝፍለጥ ብጀካ እስዋቲኒ እተን ካልኦት ሃገራት ኣፍሪቃ ነቲ ሓንቲ ቻይና ዝብል ቻይና እትድግፎ ፖሊሲ ዝድግፋ ኮይነን እቲ ፖሊሲ ከዓ ቻይና ንታይዋን ከም ኣካል ሃገራት ዘቁፅር ፖሊሲ እዩ እስዋቲኒ ግን ምስ ታይዋን ቀጥታዊ ዲፕሎማስያዊ ዝምድና እዩ ዘለዋ ብሓፈሻ ከዓ ብደረጃ ዓለም 12 ምስ ታይዋን ዲፕሎማስያዊ ርክባት ዘለወን ሃገራት ኣለዋ እዚ ናይ ታይዋን ፕሬዝደንት ከዓ ናብ ኣፍሪቃ ክበፅሕ ኣብ ዝተበገሰሉ ግዜ ከም ሞሪሸስን ማዳጋስካርን ዝኣመሰለ ሃገራት መፋሪቱ ብክሊ ኣየረን ንኸይተሓልፍ ብምኽልካልን መገሹ ተዓናቒፉ እኳ እንተነበረ ሕጂ ግን ዳግማይ ምትዕራይ ተገይሩ እስዋቲኒ ክበፅሕ ክኢሉ እዩ ዘሎ ኣብ ኢትዮጵያ ኣብ ዝሓለፈት ናይ ባጀት ዓመት ኣብ ሃገራዊ ቆጠባ ከቢድ ብልሽውና ዝፈጸሙ ላዕለዎት ሓለፍትን ዝንኦም ተጠቂሞም ሕብረተሰብ ዝዘመቱ ስነጥበባውያንን እቲ ዘጠፋፍእዎም መጠን ገንዘብ ኣብ ቀዳሞት 9 ኣዋርሕ 78 ቢልዮን ብርን 134 ሚሊዮን ዶላርን ማለት ልዕሊ 98 ቢልዮን ብር ከም ዝበፅሕ ኦዲት ከም ዘረጋገፀ ፖሊስ ፌደራል ኣፍሊጡ ፌደራል ፖሊስ ኢትዮጵያ ነዚ ዝገለፀ ኣፈጻጽማ ትልሚ 9 ኣዋርሕ ዓመተ ባጀት ናይ ዝሓለፈ ዓመት ናብ ቀዋሚ ኮሚቴ ጉዳያት ሕግን ፍትሕን ባይቶ ወከልቲ ህዝቢ ኣብ ዘቀረበሉ እዋን እዩ ምክትል ኮሚሽነር ክፍሊ ስርሒታት መርመራ ገበን ፌደራል ፖሊስ ኮሚሽነር ሙሊሳ አብዲሳ ኣብ ገበናዊ መርመራታት መርመራ ብልሽውና بخمي كم زكايت كبرهن كله بالشونا بهاريو عزيز تحلالخ سلزخونه ገበነኛታት ተግባራቶም ድማ በስተራቀ መንገድ ስለዝፈጽሙ በጨብጠን መረጋጹ አዝይ አጸጋመ ከም ዝኾነ ይገልጹ ገበን ብልሽውና ዝገብሩ ድማ እቲ ገበን ካብ ገዞም አርሒቆም ንብረት ዝሓብሉን ዘዋህሉን ስለዝኾነ ዝተዘምተ ሃብት ንምምላስ አጸጋመ ኮይኑውን ምህላውን ክሕብርን ከሎ መስካሎት ተካላት ምትሕባር ግን ንምክልኻልን በደለኛታት ኣብ ሕግ ንምቅራብን ይሰርሑ ምህላዎም ገሊጹ እቲ ቀንዲ ብልሽውና ዝተፈጸመሉ መዳያት ድማ ኣብ ዕድጊ ድኹዒ ሰበስልጣን ኮርፖሬሽን ሕርሻ ትራንዚት ባሕርን ኮሙን ኣብ ኩባንያ ሓይሊ ኤሌክትሪክ ኢትዮጵያን ዘጋጠመ ከም ዝኾነ ዝተገለጸ ኮይኑ ኣብ ልዕሊ ገለ ስልጣኖም ተጠቂሞም ኣብ ብልሽውና ዝተዋፈሩ ላዕለዎት መራሕቲ መንግስትን ዝንኦም ተጠቂሞም ኣብ ዝብልሽውና ምትሕባር ዝገበሩ ስነጥበባውያንን ተሓታትነት ክረጋገጽ ክኢሉ ምህላውን እዚ ምክትል ኮሚሽነር ሓቢሩ በጀካ ዝውን ኣብ ዝወፂ ዘሎ ጸብጻብ ፖሊስ ፌደራል ኢትዮጵያ ካብ ኤርትራ ብኮንትሮባንድ ናብ ኢትዮጵያ ዝኣትዉ ዝነበሩን ብትግራይ ኣቢሎም ንኣኽረት ጉጅለታት ዝተመደቡን ዝበሎም ልዕሊ 56,000 ጠያይትን 241 ዝተፈላለየ ኣጽዋርን ከም ዝሓዘውን ሓቢሩ ካብ ዝሓሊፉውን ኣብ ዝሓለፈት 9 ኣዋርሕ ብጠቕላላ 751 ሰባት መዘይ ሕጋዊ ምስህጋር ደቂ ሰባት ብዝተሓዝ ኣብ ትሕቲ ቀይዲ ከም ዝኣተዉ ክገልጽ እንከሎ ካብዚኦም ድማ እቶም 330 ብዘይ ሕጋዊ መንገዲ ዕፀ ፋርስ ከሰጋግሩ ከም ዝተታሕዙ 59 ብዘይ ሕጋዊ መንገዲ ኣብ ምስህጋር ደቂ ሰባት በቐጥታ ዝተዋፈሩ ከም ዝነበሩ 203 ድማ ብዘይ ሕጋዊ መንገዲ ኣጽዋር ከሰጋግሩ ዝተታሕዙ ኮይኖም ካልኦት 203 ድማ ኣብ ዘይ ሕጋዊ ምስህጋር ገንዘብ ዝተታሕዙ ምዃኖም ገሊጹሎ ንሕጂ ዝተዳለወ ዜናታት እዚ ነይሩ በካለ ክሳብ ንራኸብ ሰላም ንዓኹም